ንግሆ ሰዓት 8 ግፋ ስለ ዝተጀመረ፣ ዝነኣስካ ዝዓበኻ ትርከብ ኣብ ኣዲስ ኣበባ ስደተኛ፣ ነብስኻ ክትሕሉ ጥንቅቕ በል። ብፍላይ መንቀሳቐሲ ዘለዎን ዘይብሎም ኩሉ ሰብ ስለ ዝተሓዝ ስለ ዘሎ፣ ዝያዳ ጥንቅቕ ክትብል ሓበሬታ እሕብረካ ኣለኹ። ሕማቕ ኣለና፣ ንሕና ተኣሲርና ስለ ዘለና፣ ብዝተኻለኩም መጠን ንኤምባሲ ወይ ኣብ ቀረባ ዝርከብ ሰባት፣ ቤተሰብ ትብልዎም ሰባት መንቀሳቐሲ ስለ ዘይብልና፣ ንሕና ንኣሕዋትኩም ተኣሲርና ስለ ዘለና፣ ክትሕግዙና ብትሕትና ንሓብር ኣለና። ስለዚ ጥንቅቕ በሉ ኣሕዋተይ፣ ኩልኹም ኣብ ኣዲስ ኣበባ ትርከቡ። ሎሚ ሰዓት 8 ንግሆ ዕለት 4 ወርሒ 8 2023 ኣብ ቦሌ ኣራብሳ ዝተባህለ ቦታ ብዝሕ ዝበለ ሰብ ተገፊፉ ስለ ዘሎ፣ ከባቢ 250 ዝኸውን ህዝቢ ኣሎ። ተኣሲሩ ስለ ዘሎ፣ ክሳብ ሕጂ ወላ ሓንቲ ፍታሕ ኣይተረኸበን ዘሎ። ብዝያዳ ናትኩም ፍታሕ ክንገብር ተሓባበሩና፣ ተሓባበሩና፣ ተሓባበሩና ንብል ኣለና። ብትሕትና ሓግዙና ኣሕዋትና።